What makes a passport stronger or weaker? Who decides that? And most importantly, how does it affect you and me? Calls for the protests in part because of tax hikes enacted last month by Ruto's government. Demonstrators, angry at high costs of living and tax hikes, hurled rocks at ሰላም ዝኸበርኩም ተዓዘብትና ከመይ ጸኒሕኩም እምበኣርከስ ናይ ሎማዓንቲ ዜና ሒዘልኩም መፅእ ኣለኹ መጀመርታ ግን ኣርእስታቱ ኤርትራ ውፅኢት ሃገራዊ መልቀቕ ፈተና ካልኣይ ደረጃ ኣላዊ ኮይኑ ብሪክስ ቭላድሚር ፑቲን ኣብ ዋዕላ ደቡብ ኣፍሪቃ ኣይክሳተፍን እዩ ኬንያ በቃ ይኣክል እቲ ፕሬዚደንት ጠሊሙና እዩ ዓለም ለኻዊ ደረጃ ፓስፖርት ኣላዊ ኮይኑ ኢትዮጵያን ኤርትራን ከ ዝብሉ ዜናታት ሒዘ መፅአኩም ኣለኹ ሰናይ ምክትታል ኤርትራ ውፅኢት ሃገራዊ መልቀቕ ፈተና ካልኣይ ደረጃ ኣላዊ ኮይኑ ውፅኢት ሃገራዊ መልቀቕ ፈተና ካልኣይ ደረጃ ወይ ድማ ማትሪክ ዓመት ትምህርቲ 2022-2023 ኤርትራ ትማል ከም ዝተነግረ ማዕከናት ዜና ኤርትራ ቃሊሕን ሓላፊት ሃገራዊ ትካል ላዕለዋይ ትምህርትን ማዕከል ምርምርን ምዘናን ዶክተር ብስራት ገብሩ ንኣገልግሎት ዜና ኤርትራ ኣብ ዝገበረቶ መግለፂ ካብ 14320 ተፈተንቲ 4664 ዲግሪን ዲፕሎማን ነጥቢ ከም ዘምፅኡ ሓቢራ ካብዚኣቶም እቶም 3174 ዲግሪነት ብኸምፅኦም ከለው 1490 ድማ ዲፕሎማ ከም ዘምፅኡ ተሓላፊት ገሊፃ ሃገራዊ መልቀቕ ፈተና ካልኣይ ደረጃ ማትሪክ ዓመተ ትምህርቲ 2022-2023 ካብ 13 ክሳብ 18 መጋቢት ኣብ ውሽጢ ሃገርን ስዑድ ዓረብን ከም ዝተኻየደ ይፍለጥ ኣብ ኤርትራ ተምሃሮ ካልኣይ ደረጃ ናብ ሳዋ ወሪዶም ኣብ ቤት ትምህርቲ ዋርሳ ይከኣሉ እዮም ናይ 12 ክፍሊ ትምህርቶም ዝከታተሉ ኣብኡ ንሓደ ዓመት 12 ክፍሊ ኣካዳሚያዊ ትምህርትን ወታደራውን ፖለቲካውን ስልጠናታት ክመሃሩ ፀንሑ ኣባላት መበል 35 ዙርያ ሃገራዊ ኣገልግሎት ብ15 ሓምለ ብፕሬዚደንት እቲ ሃገር ከም ዝተመረቑ ይፍለጥ ሕቡራት ሃገራት ዝርከቦም ተሓለቕቲ ሰብኣዊ መሰላት መንግስቲ ኤርትራ ነቶም ትሕቲ ዕድመ ተምሃሮ ከካብ ዝነብሩሉ ቦታታት ናብቲ ወታደራዊ ማዓስከር ምውሳዱ ክነቕፉ ፀኒሖም እዮም ኣብ ለካቲት 2003 ዝጀመረ ተምሃሮ ናብ ሳዋ ናይ ምውሳድ ፖሊሲ መንእሰያት ኤርትራ ናብ ጉድድን ገደብ ኣልቦን ሃገራዊ ኣገልግሎት ዝኣትውሉ ኣፍ ደገ እዩ ሰብ መዚ ኤርትራ ግን ሃገራዊ ኣገልግሎት ዓንድኾም ክልኻል እዩ ብምባል ከምዘይቋረፅ እዮም ዝገልፁ ኣብቲ ዝወሃቦም ናይ ካልኣይ ደረጃ መልቀቕ ፈተና መሕለፍ ነጥቢ ዝረኸቡ ተምሃሮ ትምህርቶም ንምክትታል ናብ ኮሌጃትን ማዕከል ሞያዊ ስልጠና ሳዋን ክምደቡ ከለዉ እቶም ዝበዝሑ ዘይሓለፉ ግና ኣብ ሰራዊት ሚኒስትሪታት ህዝባዊ ትካላትን ትካላት ግደፍን ሃገራዊ ኣገልግሎት ክፍፅሙ ይምደቡ ዓለም ለኻዊ ደረጃ ፓስፖርት ኣላዊ ኮይኑ ኢትዮጵያን ኤርትራን ከ ደረጃ ሓይሊ ፓስፖርት ሃገራት ዓለም ዘውፅእ ሄንሊ ፓስፖርት ኢንዴክስ ናይ 2023 ሓያልን ድኹም ዝበሎም ፓስፖርት ሃገራት ዓለም ኣላዊ ገይሩ ብመሰረት እዚ ሲንጋፖር ካብ ጃፓን በሊፃ ኣብ ዓለምና ዝሓየለ ፓስፖርት ዘለዎ ሃገር ኮይና ኣላ እቲ ትካል ኣብ ዓለም ለኻዊ ማሕበር መጓዓዝያ ኣየር ብዝረኸቡ ሓበሬታ ወነንቲ ፓስፖርት ብዘይ ቪዛ ክበፅሕዎም ዝኽእሉ መዳርግቲ ሃገራት መሰረት ምግባር እዩ ዓመታዊ ዓለማዊ ደረጃ ፓስፖርት ዘውፅእ ፓስፖርት ንሲንጋፖር ዝውንኑ ሰባት ካብ 227 ሃገራት ዓለምና ናብ 192 ኣቐዲሞም ቪዛ ምርካብ ከየድልዮም ከኣትዉ ብምኽኣሎም እዩ እቲ ሃገር ኣብ ቅድሚት ክትስራዕ ክኢላ ኣብ ዝሓለፈ 10 ዓመታት ምስ ካልኦት ሃገራት ዘለዋ ፅቡቕ ዝምድና ሲንጋፖር ኣብ ሓይሊ ፓስፖርት ርኡይ ምምሕያሽ ከተርእያ ክኢልዋ እዩ ኣብ 2014 ምስ ዓባይ ብሪጣንያ ብሓባር ቀዳማይ ደረጃ ሒዛ ዝነበረት ኣሜሪካ አንቆልቂላ ኣብ 8ይ ደረጃ ትርከብ ሲንጋፖር ዜጋታት ኣቐዲሞም ቪዛ ምሕታት ከየድልዮም ዝኣትውለን መዳርግቲ ሃገራት ብ25 ኣብ ዝወሰኸሉ ተመሳሳሊ እዋን ኣሜሪካ 12 መዳርግቲ ሃገራት ጥራይ ወሲኻ ጀርመን ኢጣልያን እስጳኛን ብማዕረ ካልኣይ ደረጃ ዝሓዛ ክኾና ከለዋ ዜጋታትን ብዘይ ቪዛ ናብ 190 ዓለማዊ መዳርግቲ ሃገራት ክበፅሑ ከም ዝኽእሉ ሄንሊ ፓስፖርት ኢንዴክስ ዘውፅኦ ፀብፀባት የመልክት ኣብ ዝሓለፈ ዓመት ኣብ ቅድሚት ተሰሪዓ ዝነበረት ጃፓን ናብ ሳልሳይ ደረጃ ወሪዳ ኣላ ናይዚ ምኽንያት ድማ ፓስፖርት ጃፓን ዝውንኑ ሰባት ድማ ብዘይ ቪዛ ክኣትዉ ዝፍቀደሎም መዳርግቲ ሃገራት ካብቲ ኣብ 2022 ዝነበረ 193 ናብ 189 ብምውራድ እዩ ካልኦት ምስ ጃፓን ማዕረ ኣብ ሳልሳይ ደረጃ ዝተሰርዓ ድማ ኣውስትሪያ ፊንላንድ ፈረንሳ ሉክሰምበርግ ደቡብ ኮርያን ሽወደን እየን ዴንማርክን ኣየርላንድን ሆላንድን ብ188 መዳርግቲ ሃገራት ኣብ ራብዓይ ደረጃ ተሰሪዐን ይርከባ ብ187 መዳርግቲ ሃገራት መበል 50 ዝተሰርዓ ቤልጅየም ቼክ ሪፐብሊክ ማልታ ኒውዚላንድ ኖርዌይ ፖርቹጋልን ስዊዘርላንድን እየን ኣውስትራልያ ሃንጋሪን ፖላንድን መበል 6 ካናዳን ግሪክን መበል 7 ኣሜሪካን ሊትዌንያን መበል 8 ላትቪያን ስሎቫኪያን ስሎቬንያን መበል 9 ደረጃ ከምኡን ኢስቶንያን ኣይስላንድን መበል 10 ሓያል ፓስፖርት ዘለወን ሃገራት ተባሂለን ኣለዋ
በአንጻሩ ኣብ ዓለም እቲ ዝደኸመ ፓስፖርት ዘለዎን ሃገራት ድማ ካብ መበል 101 ክሳብ 103 ዝተሰርዓ ሶርያ፣ ኢራቅን ኣፍጋኒስታንን እየን። ዜጋታት እዘን ሃገራት ናብ 30 ወይ ትሕቲኡ መዳርግቲ ሃገራት ጥራይ ብዘይ ቪዛ ክኣትዉ ከም ዝፍቀደሎም እቲ ጸብጻብ የመልክት። ኣብ ኣፍሪቃ ዝሓየለ ፓስፖርት ዘለዎም ዜጋታት ሲሸልስ እዮም። እቲ ሃገር ዜጋታታ ናብ 153 መዳርግቲ ሃገራት ክኣትዉ ዝፍቀደሎም ኮይኖም ብዓለም ደረጃ መበል 24 ተሰሪዓ ትርከብ። ካብ ሲሸልስ ቀፂለን ሞሪሸስን ደቡብ ኣፍሪቃን ዝሓሸ ፓስፖርት ዘለዎን ሃገራት ኣፍሪቃ እየን። ብኣንጻሩ ኣብቲ ኣህጉር ዝደኸመ ፓስፖርት ዝውንኑ ዜጋታት ሊብያን ሶማልያን እዮም። ኢትዮጵያ ጸብጻብ ሄንሊ ፓስፖርት ኢንዴክስ ከም ዘመልክቶ ዜጋታት ኢትዮጵያ ኣቐዲሞም ቪዛ ምሕታት ከየድልዮም ናብ 47 ሃገራት ክኣትዉ ይኽእሉ። እዚ ድማ ኣብ 2022 መበል 100 ተሰሪዑ ዝነበረ ፓስፖርት እቲ ሃገር መምሕያሽ ኣርኢዩ ኣብ 2023 መበል 89 ደረጃ ረኺቡሎ። ኢትዮጵያውያን ናብ 22 ሃገራት ኣፍሪቃ፣ 10 ሃገራት ኤስያ፣ 6 ሃገራት ኦሻንያ፣ 5 ሃገራት ካሪቢያ፣ 3 ሃገራት ላቲን ኣሜሪካን፣ ሓደ ኣብ ማእከላይ ምብራቕ እትርከብ ሃገርን ብዘይ ቪዛ ክኣትዉ ይኽእሉ። ኢትዮጵያ ዝሓሸ ደረጃ ዘመዝገበትሉ እዋን ኣብ 2006 እዩ ነይሩ። ሽዑ መበል ኣብ 78 ተሰሪዓ ምንባራ ዝዝከር እዩ። ኤርትራ ብተመሳሳሊ ፓስፖርት ኤርትራውን ምምሕያሽ ኣርኢዩ ኣብ መበል 92 ተሰሪዑ ይርከብ። ኣብ 2022 ካብ ፓስፖርት ኢትዮጵያ ቀፂሉ ኣብ መበል 101 ተሰሪዑ ዝነበረ ፓስፖርት እቲ ሃገር ብዘይ ቪዛ ናብ 44 ሃገራት ክኣትዉ ይኽእል። እዚ ማለት ዜጋታት ኤርትራ ናብ 23 ሃገራት ኣፍሪቃ፣ 10 ሃገራት ኤስያ፣ 6 ሃገራት ኦሻንያ፣ 3 ሃገራት ካሪቢያ፣ ሓንቲ ሃገር ላቲን ኣሜሪካን፣ ሓንቲ ሃገር ማእከላይ ምብራቕን ምእታው ኣቐዲሞም ቪዛ ምርካብ ኣየድልዮምን። ይኹን እምበር ኤርትራ ሓንቲ ካብተን ዝደኸመ ፓስፖርት ዘለወን 5 ሃገራት ኣፍሪቃ እያ። ምሕያል ፓስፖርት ብምንታይ ዝውሰን? መሰረት ጸብጻብ ባንኪ ዓለም ምሕያል ሓደ ፓስፖርት ካብ ዝውስኑ ጉዳያት ሓደ ዜጋታት ዝረኽብዎ መጠናዊ ኣታዊ እዩ። ዜጋታት ዝለዓለ መጠን ነፍሲ ወከፍ ኣታዊ ዘለወን ሃገራት ካብ ድኻ ሃገራት ብዝሓሸ ኣቐዲሞም ቪዛ ከይረኸቡ ናይ ምጓዓዝ ተኽእሎ ኣለዎም። ካብዚ ብተወሳኺ ሓፈሻዊ ሰላም ሃገራት ምስ ሓይሊ ፓስፖርትን ቀጥታዊ ርክብ ኣለዎ። ሓንቲ ሃገር ግብረ ሽበራዊ መጥቃዕትታት፣ ዓለት መሰረት ዝገበረ ጎንፂ ከምኡ ድማ ብጉጅለ ዝፍጸሙ ገበናት ብብዝሒ ዝረኣየላ እንተኾይና ዜጋታታ ዝገብርዎ ዓለም ለኻዊ ጉዕዞ ዝተደረተ እዩ ዝኸውን። ሓያል ማእከላይ መንግስቲ ዘይብለንን ብዙሓት ተፈናቐልቲ ዘለወንን ሃገራት እውን ዜጋታተን ቪዛ ዝሕተቱ ለን ሃገራት ክበዝሓ ምኽንያት ይኸውን እዩ። ብሰንኪ እዚ ድማ ከም ናይ የመን፣ ሶርያ፣ ኢራቅን ኣፍጋኒስታን ዝኣመሰለ ሃገራት ፓስፖርት ዝሓዙ ሰባት ኣብ ብዙሕ መገሻታት ቪዛ ይሕተቱ። ብሪክስ ቭላዲሚር ፑቲን ኣብ ዋዕላ ደቡብ ኣፍሪቃ ኣይክሳተፍን እዩ። ፕሬዚደንት ሩስያ ኣብ ዝመጽእ ወርሒ ኣብ ደቡብ ኣፍሪቃ ኣብ ዝካየድ ዋዕላ መራሕቲ ሃገራት ጉጅለ ብሪክስ ከም ዘይሳተፍ ደቡብ ኣፍሪቃ ኣፍሊጣ። መራሒ ደቡብ ኣፍሪቃ ሳይሪል ራማፎዛ ንቭላዲሚር ፑቲን ንምእሳር ዝግበር ዝኾነ ይኹን ፈተነ ኣንጻር ሩስያ ኩናት ምእዋጅ ምዃኑ ድሕሪ ምግላጽ እዩ እዚ ሓድሽ መግለጺ ወፂኡ ዘሎ። ፑቲን ካብ ሃገር ኣብ ዝወጻሉ ኣብ ቀይዲ ንኽኣቱ በአህጉራዊ ቤት ፍርዲ ገበን ICC ዝወፀ ትእዛዝ ከም ዘሎ ይፍለጥ። ደቡብ ኣፍሪቃ ፈራሚት ውዕል ሙቃም ናይቲ ቤት ፍርዲ ብምዃን ፑቲን ኣብ ግዝኣታ ኣብ ዝኣትወሉ እዋን ኣብ ቀይዲ ከተእትዎ ትፅቢት ይግበረላ። ሚኒስትሪ ጉዳያት ወፃኢ ሩስያ ሰርጌይ ላቭሮቭ ኣብ ክንድኡ ኣብቲ ንክልተ ዓመታት ዝካየድ ዋዕላ እቲ ሃገር ክሳተፍ እዩ። ይኹን እምበር ፑቲን ኣብ ዋዕላ ናይቲ ብሩስያ፣ ህንዲ፣ ቻይናን ደቡብ ኣፍሪቃን ዝቆመ ብሪክስ ካብ ማዕዶ ብማንዛ ክሳተፍ ምዃኑ ወሃቢ ቃል ክረምሊን ዲሚትሪ ፔስኮቭ ገሊጹ። ብሪክስ ነቲ ሃብታማት ሃገራት ዓለም ጥራይ ዘጠቃልል ፍሉይ ጉጅለ 7 ንምድራግ ዝቆመ ምትእኻብ ምዃኑ ይግለጽ። ቤት ጽሕፈት ፕሬዚደንት ደቡብ ኣፍሪቃ ኣብ ዘውፅኦ መግለጺ ፑቲን ኣብቲ ዋዕላ ከይሳተፍ ዝተበጽሐ ስምምዕ ሓበራዊ ምንባሩን ድሕሪ ሓያለ ልዝባት ዝተወሰነ ምዃኑን ይጠቅስ። ደገፍቲ ሩስያ ነቲ ውሳኔ ብምንቃፍ ደቡብ ኣፍሪቃ ልኡላውነታ ተጠቂማ ነቲ መሓዝኣ ዝኾነ ሩስያዊ መራሒ ንምሕላውን ንምክልኻልን ክትነክስ ነይርዋ ክብሉ ይገልጹ ኣለዉ። ደቡብ ኣፍሪቃ ምስ ኩናት ዩክሬን ብዝተሓዝ ገበናት ኩናት ቅድሚ ምኽሳሱ ናብቲ ዋዕላ ክሳተፍ ንፑቲን ዘቕረበቶ ዕድመ ኣብቲ ሃገርን ዓለምን ኣዘራረቢ ኮይኑ ይርከብ። ደቡብ ኣፍሪቃ ካብቲ ከም ሓያላዊ ካልኦት ሃገራት ኣፍሪቃ ኣብ ግጭት ሩስያን ዩክሬንን ዘይሻራዊ መርገጽ ንምሓዝ ተኸተለቶ መስመር ከም ዝወፀት ዝእመት ኮይኑ ተራእዩ። ንፕሬዚደንት ፑቲን ንምእሳር ፀቕጢ እናወሰኸ ምስ ከደ ግን ካብቲ መንቀራቑርን ምውፃእ መንግስቲ ፕሬዚደንት ሳይሪል ራማፎዛ ኣብ ሃታ ክብል ጀሚሩ። በቃ ይኣክል እቲ ፕሬዚደንት ጠሊሙና እዩ። ኬንያ ኣንጻር ናህሪ ዋጋ መነባብሮን ወሳኽ ግብርን ናብ ናዕቢ ዝተቐየሩ ተቃውሞታት ተተኣናግዳላ። ምዚ ብዝተሓሓዝ ኣብ ዝሓለፈ ወርሒ ብውሕዱ 24 ሰባት ህይወቶም ሲኢኖም ሕጂ ድማ ከቢድ ተቃውሞታት ይለዓል ኣሎ።
جيمس وايناس تبهلا أبرز ختم نيروبي زنبر مرح مكينة أبز حلف عمت أبز تخيل بريزيدنت أو مرتع نتن نفسه نترع سوات زكالس إلو زقلس زنبرة ويليام روتو دمسهيبو حجيجن مستر وايناس تتألمخوينو يسمعن نتتقاموتات يدقفنا اللوم بريزيدنت روتو ناب سلطان كاب زمص واغاتات حلقت اقحت ازي وسيخو اب رئيسيو منግስቲ ግብሪ ወሲኹሎም ሚስተር ሩቶ እትወሰኻት ንምኽፋል ዕዳታት ስራሕ ንምፍጣርን ፕሮጀክታት ምዋልን ከም ዘድሊ ይዛረብ እንተኾነ እትወሰኽ ግብሪ ንህይወቶም ኣብ ትሑት መነባብሮ ዝርከቡ ኬንያውያን ዝያዳ ጸጋም ገይርዎሎም ጓል ሚስተር ዋይናይና ተማሪት ካልኣይ ደረጃ ኮይና ኣብ ዝቐረበ እዋን 3 ሰሙን ኣብ ገዛ ኮፍ ኢላላ ምኽንያቱ ንሱ 14,000 ሽልን $100 ክፍሊት ትምህርቲ ክኸፍለላ ስለዘይከኣለ ሚስተር ዋይናይና ብሰንኪ ቅልውላው ዋጋ መነባብሮ ስራሓት ንግዱ ከም ዝነከየ ይዛረብ ተጠቀምቲ ዓማዊላት ኣይረክብን ዘሎ ሕጂ መኪንኡ ኣብ ጽርግያ ደው ኢላ ውዒላ ገዛ ተኣቱ ቅድሚ 5 ዓመት ኣብ መዓልቲ ክሳብ 4,000 ሽልን ይረክብ ከም ዝነበረን እዚ ድማ ንመሰረታዊ ድሌታቱ እንተላይ ክፍሊት ቤት ትምህርትን ምሽፋን እኹል መንባሩ ይዛረብ ሕጂ ድሕሪ ወጻኢታት 500 ሽልን ጥራይ ሒዙ ናብ ገዝኡ ከም ዝኣቱ ሓዘን እናተሰምዖ ይዛረብ እዚ ድማ ንጽባሒቱ ነታ መኪና ነዳዲ ንምምላእ እኳ እኹል ኣይኮነን ኣዝዩ ከቢድ ንዓና ብምባል መንግስቲ ብፍላይ ንኣሽቱ ትካላት ንግዲ ጽቡቕ ከም ዘይገበረ ይዛረብ ነገራት ዝሓሹ ይመስሉን ፕሬዚደንት ሃሲዩናዩ ንጭቆን ኣለና ነገራት ይኸብዱ ኣለዉ ዋጋ ነዳዲ ከም ዝውስኽ ካልእ ኩሉ ይዋግኡ ዝውስኽ ዋላ ዋጋ መብራህቲ ነገራትና ገረድዮም ዝኸዱ ዘለዉ ቶም ክሳብ ሕጂ ንመንግስቲ ሩቶ ዝድግፉ ዝነበሩ ከይተረፉ ተቃውሞታት ይገልጹ ከም ዘለዉ ሓደ ቲፋ ብዝተባህለ ትካል ዝተሰርሐ ዳህሳስ ይሕብር እቲ መጽናዕቲ ከም ዘመልክቶ 56 ሚእታዊት ኬንያውያን ተሃገር ናብ ዘይቁኑዕ ሓዲድ ተመርሓላ ኢሎም ይኣምኑ እዚ ድማ ካብቲ ኣብ መጋቢት ዝነበረ 48 ሚእታዊት ልዕል ዝበለ ቁጽሪ እዩ እቲ ትካል እዚ ዘይዕግበት ነቲ ዝግበር ዘሎ ተቃውሞታት ይድርኾ ከም ዘሎ ይግምት መረዳእታ መንግስቲ ኣብ ዝሓለፉ 12 ኣዋርሕ ክሳብ ሰነ ዋጋታት ገለ ኣገደስቲ ፍርያት መግቢ ኣዝዩ ከም ዝወሰኸ ዘርኢ እቶም ቀንዲ ምንጪ መግቢ ዝኾኑ ፍርያት ዕፉን እኽልን ሓርጭን ክሳብ 30 ሚእታዊት ሩዝን ድንሽን ብኣስታት 20 ሚእታዊት ሽኮር ድማ ኣስታት 3 ሚእታዊት ተወሲኹሎ በቃ ያክል ኣብቲ ብሓደ ሓምለ ሕጊ ኮይኑ ዝጸደቐ እማመ ፋይናንስ መንግስቲ ኣብ ልዕሊ ነዳዲ ዝኽፈል ተወሳኺ ግብሪ ካብ 8 ሚእታዊት ናብ 16 ሚእታዊት ብዕጽፊ ኣዕብዩ ኣብ መሰረታዊ ደሞዝ ሰራሕተኛታት ድማ 1.5 ሚእታዊት ኣብ ኣባይቲ ድማ ግብሪ ኣተኣታትዩ ኣስራሕቲ እውን ክንድኡ መጠን ገንዘብ ክኸፍሉ የገድድ እቲ ኣታዊ ናብ ሓደ ፈንድ ዝውህለል ኮይኑ ነቶም ትሑት መነባብሮ ዘለዎም ሰባት ገዛውቲ ንምህናጽን ስራሕ ንምፍጣርን ዝዓለመ ምዃኑ ይዝግለጽ ኣብዚ ብተወሳኺ ካብ መሸጣ ዝኽፈል ግብሪ ተርንኦቨር ታክስ ንኣሽቱ ትካላት ብ3 ዕጽፊ ናብ 300 ሚእታዊት ክዓቢ እንከሎ ንልዑል ኣታዊ ዘለዎም ሰራሕተኛታት ዝኽፈል ግብሪ ኣታዊ ድማ ካብ 30 ሚእታዊት ናብ 35 ሚእታዊት ክብል ተገይሩ ዝሓድሽ ዝተነብረ ግብሪ ሕጂ ብቤት ፍርዲ ንግዚኡ ተኣጊዱ እኳ እንተሎ መንግስቲ ብሰንኪ ልዑል ዕዳታ ሃገር ኣድላይነቱ ይምጉት ዝሓለፈ ምምሕዳር ንተራ ኬንያዊ ዘይሕግዙ ዝበሎም ፕሮጀክትታት መሰረተ ልምዓት ገዚፍ ገንዘብ ብምውፃእ ዕዳታ ሃገር ብሰፊሑ ከም ዝወሰኸ ይኸስስ ሚስተር ሩቶ ኣብቲ ዝሓለፈ መንግስቲ ከም ምክትል ፕሬዚደንት ዘገልገለ ኮይኑ ምስ ናይ ሽዑ ፕሬዚደንት ኡሁሩ ኬንያታ ብዘይ ምስናይ ግን ንርእሱ ኣግሊሉ ነይሩ እዩ ንሱን ሰበስልጣን መንግስትን ነቲ ውዝፍ ዕዳ ምኽፋል ንመጻኢቲ ሃገር ናይ ሓፂር ግዜ መስዋዕቲ ምዃኑ ንኬንያውያን ይዛረቡ ኣለዉ ግን ነዚ ኣባህላ ኣይቅበሎን እዩ ብተመሳሳሊ ኣብ ኪያምቡ ጥቓ ናይሮቢ ዝነብር ኤድዊን ሰሚዩ ዝተባህለ ኣብ ቦዳዳ ሞተር ሳይክል ታክሲ ዝሰርሕ ነዚ ሕጂ ዘሎ ምምሕዳር ምግማፁ የጣዕሶ እቲ ፕሬዚደንት ሓደ ዓመት ሃቡኒ ኣወንታዊ ለውጢ ክንርኢ ኢና ኢሉ ሕጂ ቅኒት ቀይሩ ነገራት ቅድሚ ምዕራዮም ንዓመታት ክንጽበለና ይብል ንሳቐለና ፍጹም ተጠሊምና ተረሲዕና ኣለና ይብል ቻርልስ ካይንዶ ኣብታ ከተማ ክዳውንቲ ሓራጅ ኣብ ጽርግያ እናሸጠ ኣበርቲዑ ይሰርሕ መንግስቲ መብጽዑ ምፍራሱ ዘሕዝን ምዃኑ እቲ ሰራሕተኛ ንቢቢሲ ይዛረብ ሰባት በቃ ይኣክል ዝብሉሉ እዋን ክመጽኡ ይብል ጻዕራማት ሰባት ናብ ገበን ከኣትውን ካልኦት ድማ እቲ ስቃይ ምስ በዝሐ ነፍሶም ከጥፍኡ ከም ዝኽእሉን ይገልጽ ብሓደ ለይቲ ዝፍጸም ነገር ኣይኮነን موسخ قبري حماق نجاريو إلو زحسب جن كل سبع كونان أب أول كاو تكال أكاونتانت خوينا تسرح جن جيري منكس كينيا زلو جزيف عدنا مخفال جنزب كم زدليوت الزرب شلين كينيا أبز حلافو عوارح أنصار $1 أمريكا 5 كيلو بغت علينا دخم بممتو وزايتات مملاس عدد ما زيادة قادي دو بحدا لي تزفت سم نجار أيكونن أب حماق كنا تاتينا زلنا واقاش لنا نكي عدان شغلة طالبونتنا وسخاس لازمة تبل أبتكال مخرج دي مونتوريا إيكونوميكس والناس نقطبا كين جتشينغا أب كينيا زرو زلو تسجم أمانغوتي أب وان غوس تأتو مبتع واقع من نبابر مقلال زملكات ترخن حجي أم معلتا وأوحت قبرزو سخلو إن ريالو زلنا كون النتن سفت أرجع
ግጭትዩ ይብል መንግስቲ ኣብ ክንዲ ኣብ ወጋ መነባብሮ ዝውስኽ ግብሪ ዘተኮር ዕብየት ብሕታዊ ጽላት ንምንቕቃሕ ዝያዳ ክሰርሕ ከም ዝነበሮ ይዛረብ እሱ እቶም ሓደሽቲ መንግስታዊ ፕሮጀክትታት ኣባይቲ በቲ ሓድሽ ቀረጽ ከም ዝምወሉ እዚ ድማ ነቲ ጸገም ኣባይቲ ይኹን ሽቕለት ኣልቦነት ክፈትሖ ተኽእሎ ከም ዘየለ ይገልጽ ወለድ ምጉዳል ግብሪ ከምኡን ፍትሕ ዝበለ ቁጽጽር እዞም ሰለስተ ይግበር እሞ እቲ ቁጠባ ስራሕ ክፈጥር ይኽእል ናጻ ዕዳጋ ይሰርሕ ይኹን እምበር ተንታኒ ቁጠባ ኣዲያምቦ ራሞጊ ዕላማት ፕሬዝደንት ቁኑዕ ምዃኑ ርግጸኛ ኮይኑ ይዛረብ ዋላ እኳ እቲ ኣገባባት ጌጋ ምዃኑ ተተኣመነ መንግስቲ ንተራ ኬንያውያን ዝያዳ ክኸፍሉ ቅድሚ ምሕታቱ መጀመርያ ብኽነት ደው ከብል ኣለዎ ይብል መንግስቲ ነዚ ወቐሳ ይቕበሎ እዩ ዋና ኣማኻሪ ቁጠባ ዴቪድ ኒዲ መንግስታዊ ብኽነት ከም ዝነበረ ኣብ ትዊተር ኣሚኑ ኣቦ ወንበር ኮሚቴ ባጀት ባይቶን ንዲንዲኒዮሮ ነቢቢሲ ኣብ ዝሃቦ ሓበሬታ መንግስቲ ዝሓንፀጾ ትልሚ ግብሪ ዝያዳ ብምልቃሕ ዝዓበየ ውዙፍ ዕዳ ከይፈጥር ንምርግጋጽ ምዃኑ ገሊጹ እቲ ትኹረት ኬንያውያንን ተረባሕትን እቲ ሃገራዊ ቁጠባ ንምርጋጽ ኣብ ምፍጣር ዝዓለመ ምዃኑ ገሊጹ ብዙሓት ኬንያውያን ግን እዚ ዝሰርሕ ዘሎ ኣይመስሎምን ቅጥዖም ንምግላጽ ናብ ጎደናታት እያምርሑ ኣለዉ ዝኸበርኩም ተኸታተልትና እምበኣርከስ ንሎሚ ሒዝናዮ ዝመጻና ዜና እዚ ዝተኸታተልኩሞ ይነይሩ ሓደሽቲ ዜናታት ንምክትታል ሰብስክራይብ ኮመንት ላይክ ምግባር ኣይትረስዑ ሰላም